ሰላም ክቡራት ተኸታተልቲ ዜና ስፖርት ቀፂሉ ይስዕብ ሴኔጋል ድሕርቲ ዘገርም ፍጻሜታት ዋንጫ አፍሪቃ ተዓዊታ ተጻወቲ ሴኔጋል ንሞሮኮ ኣብ 98 ደቂቕ ዝተዋህበት ፍጹም ቅላዕ ተቃዊሞም ሜዳብ ዝገደፍሉ ማነ ንጋንታ ሙሉ ኣብ ምእማን ዓብ ዝተዋፅኦ ገይሩ ሞሮኮ ድሕርቲ ፍጹም ቅላዕ መስሓታ ተጻወቲ ሴኔጋል ብዘርኣይዎ ሓያል ቅልስ ተዓዊታ ወፅያ ማነ ብሉጽ ተጻዋታይ ተሰሊሙ ሳዲዮ ማነ ሎሚ ዘርኣዮ ተግባር ተዘኪሩ ክነብር እዩ እንቋዕ ሓጎሰኩም ደገፍ ሴኔጋል